بسم سلاسي قدقت كيسي بسم آب وود ومنفس قدوس أحدو أملاك أمين كريستوس تنسى موتان بأبي هايل وسلطان أسرو لسيطان أقازو الآدام سلام إمئزي سيكون فسها وسلام سنوات تنسى إيهالو زئيس تنسى بكم يبي نسو أبزيلن كمتي زبالو تسيو ماتيوس هنجن معرف إسران شمونتن فقدي شدشتا انقع ني برهانة تنسايو صومنا بسلام كم زجمرة بسلام أفصيمو حزون بسلام ناخور بعالو قويتانا مدهانينا يسوس كريستوس تنسايو أبصحنا أبصحكم نملا هزوة كريستيان تنساي مالت كموت ندحريت زلو هيوت بنفسي راح زي كونسي بسجان بنفسن هيوت تحنت مركب مالت إيو تنسعي ببولي كدان كرأي خلا حد تقصتها سوات بسجا خم مقابر كمزل لعالو يرئينا مالت إيو نعمنت سلازي لبيدس ولو عن بيتي اون على البلا سجايون بتصفات حد نفسي أبسيول أي تحد جان إخامو نقدسقا اون مبسباس كرئي أي تحد جان إخا من قد هيوت أرأخاني أو يمان كون نايزل عالم حقوس قالو مزمور قدس داويت معرف عصر شدشتا كفقدت شعانتا قسكاو عصرت حارة تنسعي بهاديس كيدان قويتانا أملخنا مدانينا إيسوس كريستوس نهاوريات كابز قلس اللوم ندحريت بإيسوس كريستوس تنسعي أي تتارات أرون ناي قويتا تنسعيو وانا ناي سبكوتم مسرت إيزنورا كابزي استلعالة هاوريات مكراس أي تقبلو بيدرسن يوحنسن نتم هزوي كنقروهم كلو كاناتن حرقا حلوتي بيت مقدسن صادقاويانن نوعاتم موصو نتم هزوي سلازمهارون بإيسوس اون تنسعي موتان كم زركب سلازسوقن إيمانا تناددو قبر هاوريات معرفة روعته فقدي أفقد حدقس كاب سلسته تنسعي كابتم عبيت بعالات كويتانا أملقنا مدانينا إيس كريستوس حادو خينو كاب خالقوت بعالات مداني عالم مستي زلو عوي ترقم لعل خالقوت بعالات سقبلل إيلو زخبر زرقاء عوي بعال إيه تنسعي كمو سلاز خانة تنسعي قويتانا أملقنا مدهانينا إيس كريستوس نسو بعلو نموت سعيرو بخر تنسعي خوينو نعانا قا حسران ورديتن كابني أغاننتي جوكونان مغزات حارة أو سيو ناو كورو تنسعي كابارنتنا من نسعنا زل عالماوي وزي حاسس كاب حاتياتنا بقورة صدقي كاب صلماتنا زدن برهان كاب موتنا بزل عالم هيوت كاب بلياتنا حديث هيوت ببرهانو تشاقيرنا خام مرقم سكان مرقم نفسن نا بركة سكان بركة نفسن تشاقيرنا كاب ردة مقابر نا ردة سيون نا جنة منقسة سمايا زساقرنا لو عدا سلازخوان ايا تنسعي بزدمقة نخبرا نا هيوت برهان زرخبنا لنا مالت ايوم تنسعي ويتانا أملخنا مدانينا إيس كريستوس كمزي نورا امنتن هيوتن كنت مخوانا نيرو قويتانا أملخنا مدانينا إيس كريستوس من انتانا نزفت صما كله بعوي نهاتو سقلاتون مغرفتن حمامون موتن تنسعين إنا ذكرنا وطرع من قد إكزابير نسو زقاد فلنا قالن تأزازن سانعنا كننبر كعا علنا مالتيو مغنياتو دك أسات مويتنا بس بسنا نترف زي كناسي هياويان كوينا أو إدم إكزابير دو أنو للو تنسعي زقوائي تنسعي زلا كبر تنسعي زلها سر سلا زلنا ويدما كم زلو كنا أمنك بأننا مستوى عليه اللي يو إكزابير زدالونا كبر المنقستن دما أو إدمينا سلا زلو أبتا وساني تقلت ناي موداتا فردي إن سمع الله ساعات دما أو إدمو كينا حفر أبزا عالم إنها لنا إكزابير زهابنا حلقن سرعة موعلة تنسعينا هلنا صصتن حجيب نسها كنحصوا يقبع تذكرات إكزابير كم اون تنسعي لبنا كيلونا يقبع ايو ازيد ما كم تيقو هتانا مدهانينا إيس كريستوس سب انقرات رح اينبرن يبقى الإكزابير مبر زولو وترك الإكزابير انا تمجونا بنسها انا تحاسونا سناي فرا بمفراي سالاسا سيسا مئتي انا فرنا انا سرحنا نمن قد أملاخ سنقو قاصيرنا نصبيلو معالت إيو تنسعي مالت تنسعي مدهاني عالم دقيم أبزي عالم إكزابير زعززون زفاتون حدش يوتا حدش فرات صدقي كهلونا ناي قدن إيو مؤسر إدما فقر إيو كمزي عينت يوت أبزي مريت كهلونا انتولو دما أفتا داقم تنسعي دما بمحراتو بفقرو بمقواتو كاب صحي شوعات إيد عصفي دميقنا برهنا بخوري أو يمان إيدو خنقوم إنا محق نصدق نسرح حاتيات سارحنا نسها زين أتو سوات انت زي كوينا
ኣይኮንን ከም ቆራ ምጽላን ካብ ቆራ 7 ዕጽፊ ጸሊምና ብዘይምለስ ናይ ዘለዓለም ስቃይ ናብ ሲኦል ገሃንም እሳት ተደብሪና ክንሓዝን ክንትክዝን ክንሳቀይን ንኽእል ኢና ሕስረት እውን ዝኸፍአን ዘለዓለም መወዳእታ ዘይብሉ መከራ ስቃይ ይኸውን ኣለ ማለት እዩ ትንሣኤ ጎይታና ኣምላኽና መድኃኒና ኢየሱስ ክርስቶስ ብዕለት ዝሓልፍ በዓል ተዘይኮነ ሰባት ብመላእኽቲ ትንሣኤኡ ወትሩን ክነብሩን ከኽብሩን ህይወቱን ብእግዚአብሔር ፍቃድ ክመርሑን ቤተ ክርስቲያን ንደቂ ኣዳም ብሓፈሻ ንምእምናን ህዝቢ ክርስቲያን ከዓ ብፍላይ ድማ ንደቃ ከይጠፍኡ ኩሉ ሻዕ ትምህርን ትምክርን ትግስጽን ኣላ እዎ ጎይታና ኣምላኽና መድኃኒና ኢየሱስ ክርስቶስ ንመስዒሩ ከም ዝተንስአ ንሕና ደቂ ሰባት እውን ክንትንስእ ኢና እሞ ትንሣኤ ህይወት ይሃልወና ኣብ ናይ ጸልማት ህይወት ብሰንሰለት ሓጢያት ዝተኣሰርና ኩለና ናብቲ ብርሃን ዝኾነ ክርስቶስ ኣምላኽና ንውፃእ ንርእዮ ተላዒልና ንቕበሎ ጎይታና ድማ ንዕኡ ኣቱም ብሩኻት ናይ ዘለዓለም ህይወት ውረሱ ኢሉ ክሽልመና እዩ ንሱ ከዓ ፀሓየ ጽድቂ እዩ እሞ ከብርሃልና እዩ ካብ ዝሞተ ግብሪ ዘለና እውን ናብቲ ሕያው ቃሉ ንምጻእ ቃሉ ብርሃን እዩ እሞ ሓራ ከገብረና ምእንታን ትሕትናን ይሁናን እንልበስ ናይ ቅድስት ቤተ ክርስቲያንና እውን ስብከት ትንሣኤ ብመንፈስ ህይወት ንሱ በዓሉ መድኃኒ ዓለም ይምራሐና ቃሉ ኣብ ልቦናና ጽላት ይጽሓፈና ናብኣ ናብ ቤተ ክርስቲያን ክንምለስ ከለና ናይቲ ህያው እግዚአብሔር ኣምላኽ በዓሉ ኢየሱስ ክርስቶስ ካብ ብርሃኑ ዕድል ንደቃ ዓዊላ ትጽውዓላ እሞ ንስምዐያ ድኣ እዝንና ዘይንዕጽው ቀሪብና በረከት ረድኤታ እንሕፈስ እንቀበል ናይ ዘለዓለም ህይወት እዩ ቃላ ናይ ትንሣኤ ክርስቶስ መልእኽቲ ዓውይን ዓሚቕን ብምዃኑ ትንሣኤ ክርስቶስ ዘይስበኸሉን ዘይንገረሉን እዋን ኣብ ቤተ ክርስቲያን የለን እዩ ኩሉ እቲ ዝተረኸበ ጸጋ እግዚአብሔር ብትንሣኤ ክርስቶስ ስለ ዝኾነ መሰረት ክርስትናና ንሱ በዓሉ መድኃኒ ዓለም ኢየሱስ ክርስቶስ እዩ እዘን እዋናት ድማ ብትንሣኤ ክርስቶስ ናይ ዝረኸብናዮ ጸጋን ክብርን ንዝክረሉ ስለ ዝኾነ ድማ ናይ እግዚአብሔር ናይ ሓጎስን ፍስሓን ረሃዋን መዓልታት እየን እዘን ወርሓት ትንሣኤ ማለት እዩ ንሱ ኣብዚ የለን ከምቲ ዝበሎ ተሲኡ እዩ ማርያም መግደላዊት ክና ኣብቲ መቃብር ደው ኢላ ትበክ ነበረት እናብኸይት ከዓ ናብቲ መቃብር ድንን ኢላ ጠመተት ኣብቲ ስጋ ኢየሱስ ዝነበረ ጻዕዳ ክዳን ውንቲ ዝተኸደኑ ክልተ መላእኽቲ ሓደ ብትርኣስ ሓደ ከዓ ብትርጋጽ ብእግሪ ረአየት ንሳቶም ድማ እቲ ሰበይቲ ንምንታይ ትበኺ ኣለኺ ይበልዋ ንሳ ድማ ጎይታይ ወሲዶምዎ ኣበይ ከም ዘንበርዎ እውን ኣይፈልጥን በለቶም እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረአየቶ ኢየሱስ ከም ዝኾነ ግን ኣይፈለጠትን ኢየሱስ ድማ ኣቲ ሰበይቲ ንምንታይ ትበኺ ኣለኺ ንመንከት ትደልይ ኣለኺ በላ ንሳ ድማ ሓላዊ ኣታኽልቲ መሲልዋ ጎይታይ ንስኻ ወሲድካዮ እንተኾይንካስ ኣነ ምእንቲ ክወስዶ ኣበይ ከም ዘንበርካዮ ንገረኒ በለቶ ኢየሱስ ድማ ማርያም በላ ንሳ እውን ግልጽ ኢላ ብዕብራይስጥ ረቡኒ በለት ትርጉሙ እውን መምህር ማለት እዩ ኢየሱስ ድማ ገና ናብ ኣቦይ ስለ ዝዓረኩ ኣይትንክእኒ ግና ናብ ኣሕዋተይ ኪድ እሞ ናብ ኣቦይን ናብ ኣቦኻትኩምን ናብ ኣምላኸይን ናብ ኣምላክኩምን ኣዓርግ ኣለኹ በሉ እዮም በላ ማርያም መግደላዊት ድማ ንጎይታ ከም ዝረአየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቲ ነገረቶም ዮሃንስ ወንጌል ምዕራፍ 20 ካብ 11-18 ሓደ ሓቂ ኣሎ መቃብር ሓለውቲ ጠንኪሮም እንተሓለውዎ ካብ ትንሣኤ ሞት ምትንሳእ ከኸልክልዎ ግን ኣይክእሉን እዮም ጸላእቲ ብእምነት ተዘይሓለዎ ካብ ትንሣኤ ሙታን ተሲኡ ከይበሃል እታ ሓቂን ምጥፋእ ጸላእቲ ብዙሕ ገንዘብ ተኸፈሉ እዩ ዝቐረየ ነገር የለን ስለዚ እቲ ሓቂ ክርስቶስ ስለስተንስአ ብሓቂ ክነኸብሮ ይግብአና እዩ ሓቂ ንሰለስተ መዓልቲ ኣብ መቃብር ተቐቢሩ ጸንሐን ዘለዓለም ድማ ተንስአ መድኃኒ ዓለም ኢየሱስ ክርስቶስ ከይትስእ ነቶም ሰቐልቲ ጸላእቲ ካብ ትንሣኤ ሙታን ከይለዓለ ከይትስእ ዘይሰርሕዎ ጥበብ ይኹን ሜላ ኣይነበረን እቲ ሓቂ ግን ባዕሉ ኢየሱስ ክርስቶስ መቃብር ክሕዞ ኣይከኣልን እቲ ዓበይቲ ኣእማንን ብስሚንቶ ተሰሪሖም ቁልፊ ገይሮም እንተቐለፍዎ ንሱ ጥራይ ኣይነበረን 100 ሓለቃ ዝእዝዞ ክፍለ ሰራዊት ገይሮም ይሕልውዎ ነበሩ መድኃኒ ዓለም ኢየሱስ ክርስቶስ ግና መቃብር ይኹን ወታደር ካብ ምትንሳእ
ዘቕረዮ የለን መቃብር ፈንቂሉ ተንስአ ናይ መድሃኒ ዓለም ኢየሱስ ክርስቶስ ሓቂ ብምድራዊ ጥበብ ይኹን ስራሕ ከይሃስስ ወይ ድማ ናይ ሰማይ ደበና ከጋርር ኣይክእልን እዩ ሓቂ ንግዚኡ እንተጠፍአት እኳ ካብ መቃብር ንላዕሊ በሪሃ ተረእየት ብብርሃን ተኸዩ መቃብር ሰንጢቑ ተንስአ እምበር ተቐቢራ ኣይተረፈን ናይ ኢየሱስ ክርስቶስ ትንሳኤ ክነኽብር ከለና እንታይ ክንገብር ኣለና ናብ ቅድስት ቤተ ክርስቲያን ክንመጽእ ከለና ቆይሙና ብምቅዳስ ዘይቀረብና ድማ ንሳኣቲና ቅዱስ ስጉእን ክቡር ደሙን ክንቅበል ይግብአና ከም ትሕዝ ዘለኹም ዘይቦኽዐ ሓድሽ ብሕቅ ምእንቲ ከይትኾኑ ነቲ ኣረጊት መብኳዕቲ ከባኻትኩም ኣርሕቑ በጊዕ ፋሲካና ክርስቶስ ተሰዊኡ እዩ እሞ ቀዳማይ ቆሮንጦስ ምዕራፍ 5 ፍቅዲ 17 ዝኣረገ ስብእናና ኣርሒቕና ናብ መድሃኒ ዓለም ክንቐርብ ይግብአና እዩ ዝፀምኦምን ናይ መዓልቲ ፀሓይ ናይ ለይቲ ቁሪ እናተባረየ ዝወቅዖም ዘለዉ ወገናትና ናይ በዓል ትንሳኤ መውዕል ተኻፊልና ክንውዕሎ ይግባእ እዩ ንፅጉማት ክንሓስብ ይግብአና ዋጋና ብሰማያት ብዙሕ ክኸውን እዩ ማለት እዩ ትንሳኤ ኢየሱስ ክርስቶስ ነፍስን ስጋን ተፈላለዮም ድሕሪ ምንባሮም ዳግማይ ተዋሂዶም ድሕሪ ሞት ህይወት ብነፍስን ብስጋን ህይወት ምርካብ እዩ ትንሳኤ ዛቲ ዕለት እንተገበረ እግዚአብሔር ንትፈሳህ ወንተሃሰይ በዋቲ ኦ እግዚኦ አድህንሶ እግዚአብሔር ዝሰርሓ መዓልቲ እዚኣ እያ በኣ እንተሓጎስ ደስ ይውን ይበለና ኦ ጎይታ በይዘኻ ሕዚ ኣድሕን መዝሙር ቅዱስ ዳዊት ምዕራፍ 118 ፍቅዲ 24 ሎሚ ትንሳኤ ሞት ብሂወት ዝሞተሉ ሎሚ ትንሳኤ ህያዋን ደስ ዝብሎም ሎሚ ትንሳኤ ዝሓዘኑ ደስታ ዝረኽብሉ ሎሚ ትንሳኤ ሰብ ፍስሓ ዝረኽብሉ ሎሚ ትንሳኤ ድኻም ሓይሊ ዝረኽብሉ ሎሚ ትንሳኤ ሓያል ዝደኽመሉ ሎሚ ትንሳኤ ሰይጣን ዝተዋረደሉ ሎሚ ትንሳኤ ሰይጣን ዝተኣሰረሉ ሎሚ ትንሳኤ ሰይጣን ኣፉ ዝሓዘሉ ሎሚ ትንሳኤ ኣይሁድ ዝሓፈሩሉ ዕለት ሎሚ ትንሳኤ ብርሃን ዝኾነሉ ሎሚ ትንሳኤ ንስሓ በር ዝተኸፈተሉ ሎሚ ትንሳኤ ደቂ ሰባት ዝኸበረሉ ሎሚ ትንሳኤ ሰላም ዝረኸብናሉ እንኳዕ ናብዚ ክቡር በዓል ትንሳኤ ጎይታና ኣምላኽና መድሃኒና ኢየሱስ ክርስቶስ ብሰላም ብፍቕሪ ብጥዕና ብረኸባ ብቕሳነት ኣብፅሐና ኣብፅሐኩም ወስብሃት ለእግዚአብሔር ናይ ዓመት ሰባት ይበለና ብሩኽ በዓል ብርሃነ ትንሳኤ እንኳን አደረሳችሁ ለሁላችሁም በአማርኛ የምትከታተሉኝ ውድ እህት ወንድሞቼ ደግሞ ማለት ነው መልካም በዓል ብርሃነ ትንሳኤ እያልኩ በሌላ ርዕስ እስከሚመጣ ሰላም